በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣብ ውሽጢ ሃገርን ወፃኢን እትነብሩ ህዝበ እግዚአብሔር ኣብ ሆስፒታል ዘለኹም ሕሙማነ ስጋ ንህዝብኹም ንመድሓን ኣብ ሓያል ፃዕሪ እትርከቡ ሰብ ሞያ ጥዕና ኣብ ሓለዋ ሃገርን ልምዓትን ዘለኹም ሰራዊት ምክልኻል ኣብ ተሃድሶ ዘለኹም ናይ ሕጊ እሱራትን እንቋዕ ናብ በዓል ልደት ጎይታናን መድሓኒናን ኢየሱስ ክርስቶስ ኣብፅሓኩምን ኣብፅሓናን ንብል። ነቢይ ኢሳይያስ ህዝቢ ዘይነብር ውስተ ጽልመት ወጽላለተ ሞት ብርሃን አብይ ሰረቀ ለአይሌሆሙ ኣብ ጽልማት ዝነብር ህዝቢ ብርሃን ረአየ ነቶም ኣብ ጽልማት ምድሪ ሞት ዝነበሩ ድማ ብርሃን ወጸሎም በማለት بتنبيت تناجر إساياس معرفة 9 قدر 2 مفكر سب እግዚአብሔር أملاخنا آدمن دقون أبس المات وديقوم كم زي ترفو فصم سب كوينو كم زي دحانوم تسفاد حنت يبوم نبره እግዚአብሔር أملاخ زهابو تسفا دحنت بعينوم كرئيو هابت تنبيت زتواهبون قدسان نبيات منفس قدوس النات مرحو أنس هيلك وانا أدهنن سمعنا أملاكنا ومتانينا الناولو لمنو زيوم بصحي أملاك نتوم أبتحتي سلطان حقي زنبورو منتي كدحن نحناون ناي ولد الناس سلطان منتي كنركب نتي كاب صبيتي استولد أبتحتي حقون زحادر وردو لأخو غلاطيا معرف 4 قصد 4 صح 5 إنه دما أبس الماتن دنموتن أب كحداتن طفاتن زنبرت عالم نمبرا أكلاوي قال እግዚአብሔር ولد ኢየሱስ ክርስቶስ ብርሃን ዓለም ንምዃን ፍጹም ሰብ ኮይኑ ተወልደ ብልደቱ ድማ እግዚአብሔርን ሰብን መላእክትን ህዝብን አህዛብን ስጋን ነፍስን ተዓርቁ ብስራት ድሕነት ስለስተአወጀ ድማ ሰብን መላእክትን በሓድነት ፈጣሪኦም አመስገኑ ዮም አሃደ መልእተ ኮኑ መላእክት ወሰብ ከመ ይስብሕዎ ለክርስቶስ በቃል አሚን ሎሚ ንክርስቶስ ምእንቲ ከመስግኑ መላእክትን ደቂ ሰባትን ሓደ መጓሰ ማሕበር ኮኑ ይብለና መጽሐፈ ድጓ። ክቡራን ህዝበ እግዚአብሔር ቅድስት ቤተ ክርስቲያንና ነዚ ክቡር በዓል ልደት ዓመት መጽ ገዳማትናን ኣብ ውሽጢ ሃገርን ወፃኢን ዝርከባ ሰበኻ ኣብያተ ክርስቲያናት ብዙሓት ውሉድ ክህነት ብኣሽሓት ዝቁፀሩ ምእመናትን መንእሰያትን ዘተሳትፍዎ ብክብ ዝበለ ድምቀት ከተብዕሎ ከም ዝጸንሐት ዝፍለጥ ኮይኑ ሎሚ ግና ብሰንኪ ሕማም ኮሮና ቫይረስ በአገልገልቲ ውልደ ክህነት ጥራይ ኣብ ነፍስ ወከፍ ገዳማትን ኣብያተ ክርስቲያናትን ክፍጸም እዩ። ከም ዝፍለጥ ኣብ ሃገርና ብሰንኪ እዚ ሕማም እዚ ናይ ሞት ሓደጋ ከየጋጠመ ብምጽንሑ ተመስገን ክንብል እኳ እንተ ጸናሕና ኣብዚ ዝሓለፈ 2 ሳምንታት እቲ ለበዳ ኣብ መላእ ሃገርና ከም ዘስፋሕፈሐን መገሻ ዘይነበሮም ሰባት ከይተረፈ በዚ ሕማም ከም ተለኽፉን ከም ዝሞቱን ብመራኸቢ ብዙሃን ተገሊጹልና ኣሎ። በኣርከስ ነዚ ሕማም ኣመልኪቱ መንግስቲ ብዘውፅኦ ዘሎ መምርሒታት ንድሕነትናን ድሕነት ስድራ ቤትናን ብሓፈሻ ንድሕነት ህዝብናን ምዃኑ ኣሚንና ብትኩርነት ክንፍጽም ሓደራ ንብል። ምሕረቱ ዘይውዳእ እግዚአብሔር ብዓይነ ምሕረቱ ጠሚቱ ቅጥዕኡ ናብ ትዕግስቲ ቀይሩ ሙሉእ ምሕረት ምእንቲ ክገብረልና ከየባተኸና ንጸሊ። እዛ ክብርቲ መዓልቲ እዚኣ እግዚአብሔር ንደቂ ሰባት ፍቅሩ ዝገለጸላ ዕለት ስለ ዝኾነት ንሓትሕዝና ምንፍቃር ንጽጉማት ወገናትና በመሕጋዝ ንዝዓረቁ በመኽዳን
ንዝጠመዩ ብምዕንጋል ንዝሓመሙ ምሕረት ክረኽቡ ጸሎት ብምብጻሕ ከነብዕላ መልእኽትና ነመሓላልፍ። ንተባረኸን ዝቐደሰን በዓል ይግበረልና። ንኹሎም ኣብ ሕማምን መከራን ዘለዉ ወገናትና ፍጹም ትዕግስትን ጽንዓትን ይሃበልና። ንህዝብናን ንመላእ ዓለምን ሰላምን ምሕረትን ክሂበና ቅዱስ ፍቃዱ ይኹነልና። አሜን።